በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ ኣምላኽ ብዝኾኑ ብስም ኣብን ወልድን መንፈስ ቅዱስን ንጹህ ፍሉይ ክቡር ጽሩይ ብዝኾኑ ብሰለስትነት ወይ ብስላሴ እናኣመንኩን እናተማህጸንኩን ጸላኢ ሰይጣን ክሕደካ ኣለኹ። ኣብዚኣ ኣብ ቅድሚ ቅድስቲ ኣዴና ቤተ ክርስቲያን ደው ኢለ ክሕደካ ኣለኹ። ነዚ እውን ምስክረይ ማርያም እያ። በዚ ዓለም በቲ ነዋይ ዓለሙን ንዓ እምባ መጸግዒ ገይረ ክሕደካ ኣለኹ። ኦ ጐይታ ነመስግነካ ኣለና። ኦ ጐይታ ነኽብረካ ኣለና። ኦ ጐይታ ንግዛእካ ኣለና። ኦ ጐይታ ንቅዱስ ስምካ ነመስግና ኣለና። ልሳን ኩሉ ንዓኻ ይግዛእ፣ ብርኪ ኩሉ ንሰግደልካ ኣለና። ናይ ኣማልኽቲ ኣምላኽ፣ ናይ ጐይቶት ጐይታ፣ ናይ ነገስታት ንጉስ ንስኻ ኢኻ። ናይ ስጋን ነፍስን ፈጣሪ ንስኻ ኢኻ። ንስኻትኩም ኣብ ጽልዩሉ ግዜ ከምዚ ኢልኩም ጸልዩሉ፣ ቅዱስ ወድኻ ዝመሃረና ንጽውዓካ ኣለና። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና ይቕረ ከም እንብል፣ ኣበሳናን በደልናን ሕደገልና፣ ካብ ኩሉ ክፉእ ዘበለ ፈጺምካ ኣድሕነና እምበር፣ ናብ ፈተነ ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ብናይ ቅዱስ ገብርኤል መልኣኽ ሰላምታ፣ ኦ ቅድስቲ ድንግል ማርያም፣ ሰላምታ ንዓኺ ይኹን። ብሓሳብኪ ድንግል ኢኺ፣ ብስጋኺ እውን ድንግል ኢኺ እሞ ንዓኺ ሰላምታ ይግባእ። ናይ ኣሸናፊ እግዚኣብሔር ኣደ፣ ካብ ኣንስቲ ተፈሊኺ ዝተባረኪ ኢኺ። ናይ ማህፀንኪ ፍረ እውን ብሩኽ እዩ እሞ ሰላምታ ንዓኺ ይግባእ። ጸጋ ዝመልኣኪ ፍስህቲ፣ ደስ ይበልኪ፣ ሓጢኣትና ምእንቲ ክሰርየልና ካብ ዝተፈትወ ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና። ኣሜን። ናይ ሃይማኖት ጸሎት። ኣብ ሰማይን ኣብ ምድርን ብዘሎን ዝረአን ዘይረአን ዝፈጠረ ንኹሉ ብዝሓዘ ብሓደ ኣምላኽ እግዚኣብሔር ኣብ ንኣምን። ዓለም ከይተፈጥረት ምስኡ ህሉው ብዝኾነ ብሓደ ጐይታ ወልደ ኣብ ኢየሱስ ክርስቶስ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ዝተፈጥረ ኣይኮነን። ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ኮነ። ኣብ ሰማይን ኣብ ምድርን ዘሎ ብዘይ ብኡ ሓንቲ እኳ ዝኾነ የልቦን። ምእንታና ምእንቲ ደቂ ሰብ ምእንቲ ድሕነትና ካብ ሰማያት ወረደ። ብግብሪ መንፈስ ቅዱስ ድማ ካብ ቅድስት ድንግል ማርያም ፍጹም ሰብ ኮነ። ብዘመነ ጲላጦስ ጴንጤናዊ ኸዓ ምእንታና ተሰቕለ፣ መከራ ተቐበለ፣ ሞተ፣ ተቐብረ፣ ብሳልሳይ መዓልቲ ድማ ተንስአ፣ ከምቲ ኣብ ቅዱሳት መጽሓፍ ተጻሕፈ። ብምስጋና ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ኣብ ህያዋንን ኣብ ሙታትን ክፈርዱን መሊሱ ብምስጋናን ብክብርን ክመጽእ እዩ። ንመንግስቱ ድማ መፈጸምታ የብሉን። ጐይታን መህወይን ዝኾነ ካብ ኣብ ዝሰረጸ ብነቢያት ዝተዘርበ መንፈስ ቅዱስ እውን ንኣምን። ምስ ኣብን ምስ ወልድን ንሰግደሉን ነመስግኖን። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንስርየት ሓጢኣት ብዝኾነት ብሓንቲ ጥምቀት እውን ንኣምን። ንዘለኣለም ዝመጽእ ህይወትን ትንሳኤ ሙታትን ከኣ ተስፋ ንገብር። ኣሸናፊ እግዚኣብሔር ቅዱስ ቅዱስ ተባሂልካ ትምስገን። ምስጋናኻ እውን ብሰማይን ብምድርን ዝመልአ እዩ። ክርስቶስ ንዓኻ ንሰግደልካ፣ ምስ ሰማያዊ ርህሩህ ኣቦኻ መድሃኒ ምስ ዝኾነ ምስ መንፈስ ቅዱስ ንሰግደልካ። ናብዛ ዓለም መጺኻ ኣድሒንካና ኢኻ እሞ ንኣብ ንወልድ መንፈስ ቅዱስ ሓንቲ ስግደት ንሰግድ። ንኣብ ንወልድ መንፈስ ቅዱስ ሓንቲ ስግደት ንሰግድ። ንኣብ ንወልድ መንፈስ ቅዱስ ሓንቲ ስግደት ንሰግድ። ሓደ እንከለዉ ሰለስተ፣ ሰለስተ እንከለዉ ሓደ ዝኾኑ ብኣካል ሰለስተ ብመለኮት ሓደ ዝኾኑ ንሰግድ። ነዴና ንቅድስት ድንግል ማርያም ንሰግድ። ንኹሉ ዓለም ንምድሓን ክብል ኢየሱስ ክርስቶስ ዝተሰቕለሉ መስቀል ንሰግድ። መስቀል ሓይልና እዩ። መስቀል ጽንዓትና እዩ። መስቀል ቤዛና እዩ። መስቀል መድሃን ነፍስና እዩ። ኣይሁድ ይኽሕድዎ፣ ንሕና ግና ንኣምኖ። ዝኣመንናዮ እውን ብመስቀሉ ክንድሕን ኢና፣ ድሒንና እውን ኢና። ንኣብ ምስጋና ይግባእ፣ ንወልድ ምስጋና ይግባእ፣ ንመንፈስ ቅዱስ ምስጋና ይግባእ። ኣምላኽ ንዝወለደት ነዴና ቅድስት ድንግል ማርያም ምስጋና ይግባእ። ኢየሱስ ክርስቶስ ዝተሰቕለሉ መስቀል ምስጋና ይግባእ። ክርስቶስ ብምሕረቱ ንክዝክረና፣ ኣብ ዳግማይ ምጽኣቱ ንከየሕፍረና፣ ስሙ ንምምስጋን ከንቅሓና፣ ንዕኡ ብምምላኽ ንኸጽንዓና፣ ኣዴና ማርያም ጸሎትና ኣዕርግልና፣ ሓጢኣትና ኣስተስርይልና፣ ኣብ ቅድሚ መንበር ጐይታና ጸሎትና ኣዕርግልና። ነዚ ሕብስቲ እዚ ንዘብልዓና፣ ነዚ ጽዋዕ እውን ዘስትየና፣ መግብናን ክዳንናን ዘዳለወልና፣ ሓጢኣትና ኩሉ ዝተዓገሰልና፣ ቅዱስ ስግኡ ክቡር ደሙ ዘዋሃበና፣ ክሳዕ ዛዕዝያ ዘብጽሓና ንዕኡ ንልዑል እግዚኣብሔር ፍጹም ምስጋና ይግባእ። ንወላዲቱ ድንግል እውን ምስጋና ይግባእ። ንክቡር መስቀሉ ምስጋና ይግባእ። ስም እግዚኣብሔር ፍጹም ንኽምስገን ዘውትር በብግዜን በብሰዓቱን ምስጋና ይግባእ። ሰላም ንዓኺ ይኹን እናበልና ንሰግደልኪ ኣለና። ኣዴና ማርያም ንልምነኪ ኣለና። ካብ ሃዳናይ ኣራዊት ከድሕንና ምእንቲ ቅድስቲ ሃና ኣዴኺ ኢልኪ፣ ምእንቲ ቅዱስ ኢያቄም ኣቦኺ ኢልኪ፣ ድንግል ንማሕበርና ሎም ባርኽልና፣ ድንግል ጸሎትና ሎም ባርኽልና፣ ድንግል ጉባኤና ሎም ባርኽልና። ንኣምላኽ ብድንግልና ዝወለደት ናይ ኣዴና ማርያም ጸሎት። ማርያም ድማ ከምዚ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኸይ በቲ መድኃኒየይ ባህ ይብሎ። ውርደት ባርዩ ርእዩ እሞ፣ እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም። እቲ ኩሉ ዝኽእል ዓበይቲ ነገራት ገይሩለይ እሞ ስሙ ቅዱስ እዩ። ምሕረቱ እውን ኣብቶም ዝፈርህዎ ንውሉድ ወለዶ እዩ። ብቕልጽሙ ሓይሊ ገበረ፣ ንዕቡያት ሓሳባት ልቦም በተነሎም። ንሓያላት ካብ ዝፋኖም ኣውረዶም፣ ንዝተዋረዱ ከኣ ልዕል ልዕል ኣበሎም። ንጥሙያት ብበረከቱ ኣጽገቦም፣ ንሃብታማት ከኣ ጥራይ ኢዶም ሰደዶም። ከምቲ ንኣቦታትና ንኣብርሃምን ንዘርኡን ዝነገሮም፣ ንዘለኣለም ምሕረቱ እንዳዘከረ ንእስራኤል ባርያኡ ተቐበሎም። ኣሜን። ሓሙስ ዝጽለ ንኣምላኽ ዝወለደት ናይ ኣዴና ድንግል ማርያም ምስጋና ራብዓይ ክፍሊ። ርኽሰት ዘይብላ ድንግል ማርያም ሙሴ ኣብ በረኻ ብነዳዲ እሳት ጫፍ ክትቃጸል ዝረኣያ ዕፀ ትመስል ናይ ኣብ ቃል ኣብኣ ሰብ ኮይኑ እዩ እሞ እሳት መለኮት ኣቃጸላን። ድሕሪ ምውላዳ እውን ድንግልና ኣይተለወጠን። ብሓቂ ኣምላኽ ዝኾነ ንሱ መጺኡ ኣድሓነና። ኦ ቅድስት ለምንልና። ኦ ንኣምላኽ ዝወለድኪ ኩልና ነመስግነኪ፣ ይቕሬታኺ ኩሉ ኩልና እዩ እሞ። ሄዋን ዕንጨይቲ በሊዓ ብዝገበረቶ ዓመፅ ብባህሪና ዝሓደረ ናይ ቀደም መርገም በኣ ዘጥፍኣልና። ኣምላኽ ዝወለደት ድንግልና ማርያም ናይ ክልና መመክሔትና እያ። ስለ ሄዋን ናይ ገነት ደገ ዝተዓጽወ ዳግማይ ከኣ ስለ ድንግል ማርያም ተኸፈተልና። ካብ ዕፀ ህይወት ንኽንበልዕ ዓደለና። እዚ እውን ንዓና ብምፍታው ወፂኡ ዘድሓነና ናይ ክርስቶስ ቅዱስ ስግኡን ክቡር ደሙን እዩ። ነቲ ስለ ድንቂ ኮይኑ ዝንገር ነዚ ምስጢር ክፈልጥ ዝከኣሎ እንታይ ልቦና እዩ? ምዝራብ ዝከኣል እንታይ ልሳን እዩ? ክሰምዕ ዝኽእል እንታይ እዝኒ እዩ? ንሰብ ዝፈቱ እግዚኣብሔር ሓደ ጥራይ ዝኾነ ኣምላኽነቱ ከይተለወጠ ቅድሚ ዓለም ዝነበረ ናይ ኣብ ቃል ካብ ኣብ መጺኡ ፍልይቲ ካብ ዝኾነት ኣዴና ሰብ ዝኾነ ድሕሪ ምውላዱ እውን ድንግልና ኣይተለወጠን። ስለዚ እውን ንኣምላኽ ዝወለደት ከም ዝኾነት ተፈልጠት። ናይ እግዚኣብሔር ናይ ጥበቡ ስፍሓት ክንደይ ይጠልቕ። ብጻዕርን ብቕልውላውን ብሓዘን ልቢ ንኽትወልድ ዝፈረዳ ማህፀን ናይ ህይወት መርከቢት ኮነት። ካብ ባህሪና መርገም ከጥፍኣልና ብዘይ ዘርኢ ወዲ ወለደትልና። ስለዚ እውን ንሰብ ትፈቱ ክብሪ ንዓኻ ይግባእ። ርህሩህ ናይ ሰውነት መድሓኒት ኢኻ እንዳበልና ነመስግኖ። ኦ ቅድስት ለምንልና። ብዘይ ዘርኢ ወዲ ንኣምላኽ ዝወለደት ድንግልና ናይ ማህፀን ስራሕ ክንደይ የደንቕ። ንዮሴፍ ዝተራእዮ መልኣክ ኣብኣ ብመንፈስ ቅዱስ ዝኸውን ናይ እግዚኣብሔር ቃል እዩ ኢሉ መስኪሩሉ እዩ እሞ፣ ማርያም ናይዚ ሓጎስ ዕጽፊ ዝኾነ ንዕኡ ወለደቶ። እቲ መልኣክ ወዲ ክትወልዲ ኢኺ፣ ስሙ እውን ኣማኑኤል ክበሃል እዩ፣ ትርጉሙ እውን እግዚኣብሔር ምሳና ማለት እዩ። ዳግማይ ንወገናቱ ካብ ሓጢኣቶም ዘድሕኖም ኢየሱስ ክበሃል እዩ። ብሓይሉ ንኸድሕነና ሓጢኣትና እውን ንኸስተስርየልና ንዘለኣለም ክብሪ ይብጻሕዮ። ሰብ ዝኾነ ንዕኡ ኣምላክ ከም ዝኾነ ዝተረድአ ነገረና፣ ፈሊጥናዮ ኢና እሞ። ፍልይቲ ካብ ዝኾነት ድንግል ማርያም እዚ ናይ ኣምላኽ ምውላድ ክንደይ የደንቕ። ንቓላ ወሲናቶ፣ ንልደቱ እውን ዘርኢ ኣይቀደሞን፣ ብምውላዳ እውን ንድንግልና ኣይለወጦን። ቃል ካብ ኣብ ብዘይ ድኻም ወፂኡ፣ ካብ ድንግልና እውን ብዘይ ሕማም ተወሊዱ። ሰብኣ ሰገል ሰጊዶምሉ፣ ኣምላኽ ስለ ዝኾነ ዕጣን ኣምፂኦምሉ፣ ስለና ብፍቓዱ ዝተቐበሎ መድሃኒና ዝኾነ ሞት እውን ከርቤ ኣምፂኦምሉ። ርህሩህ ፈታዊ ሰብ ዝኾነ ሓደ ንሱ ጥራይ እዩ። ኦ ቅድስት ለምንልና። ካብ ጎኒ ኣዳም ሓንቲ ዓጽሚ ምልዓል ክንደይ የደንቕ። ካብኡ ሰበይቲ ፈጠረ፣ ናይ ሰብ ፍጥረት ኩሉ እውን ፍጥረት ጎይታ ናይ ኣብ ቃል ዝተዋህበ፣ ካብ ፍልይቲ ድንግል እውን ስማ ኮይኑ ሰብ ኮይኑ ኣማኑኤል ተባህለ። ስለዚ ኩሉ ግዜ ንዓ ንለምን፣ ካብ ዝተፈትወ ወዳ ተተዓርቀና። ኣብ ቅዱሳን ኣቢላ ጳጳሳትን ርህርቲ እያ፣ ደገ ዝሕልውሉ ወሊዳትሎም እያ እሞ፣ ንነቢያት እውን ትንቢት ዝተነገረሉ ወሊዳትሎም እያ እሞ፣ ንሃዋርያት እውን ክሳዕ ኣጽናፍ ዓለም ብስሙ ዝምህሩሉ ወሊዳትሎም እያ እሞ፣ ሰማዕታትና ምእመናን እውን ዝተጋደሉ ናይ ጥበቡ ጸጋ ብብዝሒ ዘይፍለጥ ኢየሱስ ክርስቶስ ካብኣ ተወሊዱ እዩ እሞ፣ ናይ ይቕሬቱ ብዝሒ መርሚርና ንድለ መጺኡ ኣድሒንና እሞ፣ ኦ ቅድስት ለምንልና። ኦ እግዚኣብሔር፣ ናይ ባህርኺ ፍረ ኣብ ልዕሊ ዝፋንኪ ክንብረልኪ ኢሉ ንዳዊት ብሓቂ መሓለ፣ ኣይጠዓስን። ጻድቕ ንሱ ዳዊት ክርስቶስ ብስጋ ካብኡ ከም ዝውለድ ምስ ኣመነ፣ ናይ እግዚኣብሔር ቃል መሕደሪ ደልዩ ንኽረክብ ፈተወ። ነዚ እውን ብዓቢ ትግሃት ፈጸመ። ድሕርዚ እንሆ ብኤፍራታ ሰማዕናዮ ኢሉ ብመንፈስ ቅዱስ ኣስሚዑ ተዛረበ። እዚ እውን ኣማኑኤል ንዓና ንምድሓን ብስጋ ካብኣ ንኽውለድ ዝመረጸ ናይ ያዕቆብ ኣምላኽ መሕደሪ እዩ። ዳግማይ ካብ ነቢያት ሓደ ሚክያስ፣ ኣቲ ናይ ኤፍራታ ክፍሊ ዝኾንኪ ቤትልሔም፣ ካብ ይሁዳ ነገስታት መሳፍንቲ ሃገር ኣይክትንእስን፣ ንወገናተይ እስራኤል ዝሕልዎም ንጉስ ካባኺ ክወጽእ እሞ፣ ክሳዕ ዘለኣለም ምስቲ ርህሩህ ኣቦኡ ምስ መንፈስ ቅዱስ ምስጋና ስለቲ ዝግብኦ ስለ ክርስቶስ ብሓደ መንፈስ ቅዱስ ትንቢት ተዛረቡ። ናይዞም ናይ ሚክያስ ናይ ዳዊት ነገር ክንደይ ይረቅቕ። ኦ ቅድስት ለምንልና። ንእስራኤል ዝነገሰ ዳዊት ጸላእቱ ምስ ተለዓልዎ፣ ካብ ናይ ቤትልሔም ምንጪ ማይ ክሰቲ ፈተወ። ናይ ሰራዊቱ ኣሕሉቕ ቀልጢፎም ተሲኦም ካብ ናይ ጸላእቱ ከተማ ተዋጊኦም ክሰቲ ንዝፈትዎ ኣምጽእሉ። ጻድቕ ዳዊት ግና ጨኪኖም ሰውነቶም ስሊኡ ንኲናት ንሞት ኣሕሊፎም ከም ዝሃቡ ምስ ረኣየ፣ ነቲ ማይ ኣፍሰሶ፣ ካብኡ እውን ኣይሰተየን። ድሕርዚ ንዘለኣለም ጽድቂ ኮይኑ ተቖጽረሉ። ሰማእታት ናይዚ ዓለም ጣዕሚ ብሓቂ ነዓቑ፣ ደሞም እውን ስለ እግዚኣብሔር ኣፍሰሱ። ምእንቲ መንግስቲ ሰማያት ክብሉ እውን መሪር ሞት ተዓገሱ። ከም ብዝሒ ይቕሬታኻ ይቕረ በለልና። ኦ ቅድስት ለምንልና። ሓደ ካብ ቅድስቲ ስላሴ ወልዲ ምውራድና ርእዩ፣ ካብ ሰማየ ሰማያት ወሪዱ፣ ባህርዩ ትሕት ኣቢሉ መጺኡ ኣብ ማህጸንኪ ድንግል ሓደረ። ብዘይካ ሓጢኣት ከማና ሰብ ኮነ። ነቢያት ትንቢት ከም ዝተዘረበሉ ኣብ ቤትልሔም ትውልዲ ፈጺሙ ኣድሓነና፣ ወገናቱ ከኣ ገበረና። ኦ ቅድስት ለምንልና። ይወድስዋ መላእክት ንመላእክቲ ንማርያም፣ ኣብ ውሽጢ መንጠላጦን የመስግንዋ። ኣዳስ ተዓዋ ንዓኺ ምስጋና ይግባእኪ እንዳበሉ፣ መልኣኽ ንማርያም ነቲ ቃል ተቐበልዮ በላ። ናባኺ ክመጽእ እሞ ኣብ ማህጸንኪ እውን ክሓድር እዩ። ከመይ ኣብ ገዛ ድኻ ሓደረ፣ ካብ መስኪን ካብ ሰማያት ወሪዱ ናታ ባህሪ ባህሪ ገይሩ ተወልደ። ብሻድሻይ ወርሒ ገብርኤል መልኣክ ካብ እግዚኣብሔር ኣብ ተላእከ፣ ካብ ሓንቲ ሃገር ናዝሬት ገሊላ ትበሃል፣ ሕጽይቲ ዮሴፍ ካብ ዝኾነት ካብ ድንግል ስማውን ማርያም እዩ። መልኣክ ናብኣ ኣትዩ ከምዚ በላ፣ ሓጎስ ይግባእኪ፣ እግዚኣብሔር ካብ ስጋኺ ስጋ፣ ካብ ነፍስኺ ነፍሲ ወሲዱ፣ ካባኺ ሰብ ኮይኑ እዩ እሞ፣ ካብ ኣንስቲ ኩሉ ንስኺ ዝተባረኪ ኢኺ። ኣዘራርባ ቃሉ ሪኣ ደንገጸት፣ ከምዚ እውን በለት፣ ከምዚ በለ ናይ ምስጋና ኢድ ምንሳእ ከመይ ይግበረለይ ይኹነለይ በለት። መልኣክ ከኣ ከምዚ በላ፣ ኦ ማርያም ኣይትፍረሂ፣ ካብ እግዚኣብሔር ተፈታውነት ረኺብኪ እሞ፣ እነሆ ክትጠንሲ ኢኺ፣ ክትወልዲ ኢኺ እውን፣ ስሙ ከኣ ኢየሱስ ክትብልዮ ኢኺ። ንሱ ከኣ ዓቢ ወዲ እግዚኣብሔር ክበሃል እዩ። እግዚኣብሔር ኣምላክ ከኣ ናይ ዳዊት ናይ ኣቦኡ ዙፋን ክህቦ እዩ። ንሱ ከኣ ኣብ ያዕቆብ ወገን ንዘለኣለም ክነግስ እዩ። መንግስቱ ከኣ ኣይክሓልፍን እዩ። ማርያም ነቲ መልኣክ ከምዚ በለቶ፣ እዚ ነገር እዚ ከመይ ይኹነለይ? እንዘይኣምር ብእሴ። እቲ መልኣክ ከኣ ከምዚ በላ፣ መንፈስ ቅዱስ ክሕልወኪ እዩ፣ ናይ ልዑል ሓይሊ ከኣ ክሓድረኪ እዩ። እዚ ዝውለድ እውን ካብቶም ሰለስቱ ቅዱስ ሓደ ቅዱስ እዩ። እንሆ ኤልሳቤጥ ዘመድኪ ምስ ዓበየት ምስ ኣረገት ጸነሰት፣ ህጻን እውን ረኸበት። እንሆ ሻድሻይ ወርሒ ኮነ። መካን ክብልዋ ከለዉ ንእግዚኣብሔር ዝሰኣኖ ነገር የልቦን። ማርያም ከኣ ነቲ መልኣክ ከም ቃልካ ይኹነለይ፣ ኣነ እግዚኣብሔር ባርያ እየ በለት። መልኣክ ገብርኤል ማርያም ድንግል ንዓኺ ክብሪ ምስጋና ይግባእኪ በላ። ምስጋና ይግባእኪ ወላዲት ኣምላኽ፣ ምስጋና ይግባእኪ ቅድስቲ ኢኺ እሞ፣ ምስጋና ይግባእኪ ናይ መለኮት መሕደሪ ኢኺ እሞ፣ ምስጋና ይግባእኪ ተሸለመት ድኳን ኢኺ እሞ፣ ምስጋና ይግባእኪ ናይ መላእክቲ ሓፍቲ፣ ናይ ኩሉ ህዝቢ ኣደ፣ ምስጋና ይግባእኪ ናይ ኩሉ እመቤት ማርያም፣ ምስጋና ይግባእኪ ናይ ኩሉ ፍቕረኛ ማርያም፣ ምስጋና ይግባእኪ ልዑል መሕደሪ ክትኮኒ መሪጽኪ እሞ፣ ምስጋና ይግባእኪ ብወርቂ ተሸለምኪ፣ ናይ ርግቢት ክንፈ ብብሩር ዝገጽኪ፣ ምስጋና ይግባእኪ ጎድንኺ ብሃመልማል ወርቂ ተሸለመ ንዓኺ፣ ምስጋና ይግባእኪ ናይ ምብራቕ ደገ ናይ ብርሃን ኣዲኡ ንዓኺ፣ ምስጋና ይግባእኪ ካብ ፀሓይ ሸውዓተ ተብሪ ክብርኺ ካብ ኣድባራት ኩሉ ልዕል ዝበለ ንዓኺ፣ ምስጋና ይግባእኪ ኦ ማርያም ካብ ዝተመርጹ ዝተመረጽኪ፣ ካብ ዝተኸበሩ ዝተኸበርኪ ንዓኺ፣ ምስጋና ይግባእኪ ካብ ጎይታና ኢየሱስ ክርስቶስ ለምንልና ንከድሕነና በብኡ ምስጋና ምስ ቅዱሳን መላእክት ክመጽእ ከሎ፣ ንጻድቃን ብየማኑ ንሓጥኣን ከኣ ብጸጋሙ ክቆሞም ከሎ፣ ንዓና ምስ ሰማዕታት እስጢፋኖስ፣ ምስ መጥምቕ ዮሃንስ፣ ምስ ኩሎም ቅዱሳን ሰማዕታት ንከቁመና ለምንልና ለዓለም ዓለም ንዘለኣለም ይቕረ በለልና። ኣሜን።